ሰላም፣ ከመይ ተምስዩ ዝኸበርኩም ተዓዘብትና? ንሎሚ ቀዳም ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ክሳብ ፍጻመ ምክትታልኩም ዝዕድም ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ኣብ ዞባ ዓንሰባ ብመንግስቲ ዝተዋፈራ ትራክተራት ኣብ ንጥፈታት ማሕረስ ዓቢ ኣስተዋጽኦ ይገብራ ኣለዋ። ኣብ ምምሕዳር ከባቢ ሓሽሻይ ኣብ ምውሓስ ጥዕና ኣደን ህጻንን ርኡይ ለውጢ ተመዝጊቡ። ነበርቲ ባዳ ኣብ ምዕቃብ ማይን ሓመድን ኣበርቲዖም ይሰርሑ ኣለዉ። ሰሜን ኮርያ ምስ ኣሜሪካ ሓድሽ ዲፕሎማስያዊ ርክብ ክተካይድ መደብ ከም ዘይብላ ኣፍሊጣ። መንግስቲ ሰኔጋል ገያሾ ኣባል ሃገራት ኤውሮጳዊ ሕብረት ናብ መሬቱ ከይኣትዉ ከልኪሉ። ዒራቕ ምስ ቱርኪ ዝጸንሓ ንግዳዊ ሽርክነት ክትበትኮ ከም እትኽእል ኣጠንቂቓ። ኣብ ዞባ ዓንሰባ ብመንግስቲ ዝተዋፈራ ትራክተራት ኣብ ስሉጥነት ንጥፈታት ማሕረስ ዓቢ ኣስተዋጽኦ ይገብራ ከም ዘለዋ ጨንፈር ሚኒስትሪ ሕርሻ እቲ ዞባ ገሊጹ። ንጸብጻብ ወኪል ኤሪና ሃብተገርግሽ ተስፋማርያም፣ ሊድያ ተኽለማርያም። ኣብ ዞባ ዓንሰባ ብመንግስቲ ዝተዋፈራ ትራክተራት ኣብ ዝተፈላለየ ከባቢታት ናይቲ ዞባ ኣብ ዝሰላሰል ዘሎ ንጥፈታት ማሕረስ ዓቢ ኣስተዋጽኦ ይገብራ ኣለዋ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ዘራእቲ ኣቶ ዮናስ ኣብርሃም ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት 58,000 ሄክታር ንምሕራስ መደብ ከም ዘሎ፣ ካብ 17 ሰነ ጀሚሩ ድማ እቲ 25,000 ሄክታር ብትራክተራት፣ እቲ ዝተረፈ 33,000 ሄክታር ድማ ብያታዊ ኣገባብ ይሕረስ ከም ዘሎ ኣረዲኡ። ዝናብ ኣብቲ ዞባ ኣብ መፋርቕ ወርሒ ጉንበት ከም ዝጀመረ፣ እተን ብናይ ኣዝመራ ዝናብ ተጠቒመን ዝዘርኣ ንኡስ ዞባታት ዓተከሌዛን ዒላበርዕድን ገለ ክፋል ንኡስ ዞባ ገለብን ድማ ድሮ ኣስታት 1,200 ሄክታር ነቒለን ዕፉንን መሸላን ዘሪኤን ከም ዘለዋ ብምጥቃስ፣ ኣብቲ ከበሳዊ ክሊማ ዘለዎ ከባቢታት ዕፉን፣ መሸላን ዳጉሻን፣ ኣብቲ ቆላን ሓውሲ ቆላን ድማ ብልቱግ፣ መሸላ፣ ፉልን ኣዳጉራን ይዝራእ ከም ዘሎ ገሊጹ። ኣቶ ዮናስ ኣስዒቡ፣ ኣመሓደርቲ፣ ኣነባበርቲ ዓድን ኣካላት መንግስትን ምስ ኮርፖሬሽን ጥሪትን ዘራእትን ብምውሃድ ቀዳምነት ክወሃቦም ዝግብኦም ጽጉማት ሓረስቶት ኣብ ምልላይ፣ ከምኡ እውን ምምቕራሕ ናይተን ትራክተራት ክነጥፉ ኣዘኻኺሩ። ኮርፖሬሽን ጥሪትን ዘራእትን ኣብ ግዜኦም ብምምጻእ እተን ትራክተራት ከነመስግን ንፈቱ። ሓረስቶት ከኣ ኣመሓደርቲ፣ እቲኦም ኣመናባበርቲ ዝበሃሉ ምስቶም ኣካላት መንግስቲ ተወሃሂዶም ነተን ትራክተራት ብግቡእ ቀዳምነት እንዳሃቡ፣ ነቲ ጽጉም እንዳሃቡ፣ እሞ ኸኣ ግዜ ዘየባኽን ብግቡእ ክጥቀሙለን መልእኽተይ የመሓላልፍ። ኣብ ኮርፖሬሽን ጥሪትን ዘራእትን ኣወሃሃዲ ናይተን ኣብ ንጡፍ ስራሕ ዝርከባ ትራክተራት ኣቶ ምሕረተኣብ ማሕራይ ብግዲኡ፣ እቲ ወቕቲ ሓጺር ስለ ዝኾነ፣ ሓረስቶት ምድንጓያት ኣወጊዶም፣ ነተን ብ350 ናቕፋ ንሰዓት ኣገልግሎት ክህብኦም ዝተዋፈራ ትራክተራት ብግቡእ ክጥቀሙለን ተላብዩ። 16 ትራክተራት ሒዝና መጺና። እተን ሸሞንተ ኣብዚ ከባቢ ቦጉ ኣለዋ፣ እተን ሽዱሽተ ከኣ በዚ ሓመልማሎ ኣለዋ ማለት እዩ። እተን ዝተረፋ እውን ኣብኢታት እየን ዘለዋ። ሕጂ እቲ ብዛዕባ ክራማት ምጅማሩ ብጣዕሚ ንሕና ጽቡቕ ኢና ዘለና። ብዝከኣለና መጠን ከኣ ንጽዕር ኣለና። ካብ ሰዓት 6 ንግሆ ክሳብ ሰዓት 6 ናይ ምሸት ብዘይ ዕረፍቲ ኢና ንሰርሕ ዘለና ማለት እዩ። ሓረስቶት ብወገኖም፣ እተን ትራክተራት ኣብ እዋኑ ምምጸን ዓቢ ብልጫ ምዃኑ ብምሕባር፣ ካብ ጸሃይን ባልዓትን ብምክልኻል ርቡሕ ምህርቲ ክሓፍሱ ኣበርቲዖም ከም ዝጽዕሩ ገሊጾም። ሸፈነ ኣገልግሎት ሕክምና ኣብ ሃገርና ዕቤት እናመዝገበ ይኸይድ ምህላው ሰነዳት ሚኒስትሪ ጥዕና የነጽር። ሳላ በብእዋኑ ዝካየድ ጎስጓሳትን ኣስተምህሮታትን ድማ ንቕሓት ሕብረተሰብ እናዓበየ ክመጽእ ክኢሉ እዩ። ኣብ ምምሕዳር ከባቢ ሓሽሻይ ንኡስ ዞባ ሓጋዝ ንገስጋስ ምውሓስ ጥዕና ኣደን ህጻንን ብዝምልከት ወኪል ኤሪና ሰመረ ኢዮብ ዘዳለዎ ጸብጻብ ኣሎ። ዮናስ ኣብርሃም ከቕርቦ እዩ። ምምሕዳር ከባቢ ሓሽሻይ ንኡስ ዞባ ሓጋዝ ኣብ ኣገልግሎት ሕክምና ዝነበረ ንቕሓት እናዓበየ ብምምጽኡ፣ ኣብ ምውሓስ ጥዕናን ድሕነትን ኣደን ህጻንን ርኡይ ለውጢ ከም ተመዝገበ ተገሊጹ። ሓላፊ መደበር ጥዕና ሓሽሻይ ነርስ መወልዳን መንሱር ኣቡበከር ንኤሪና ኣብ ዝሃቦ ሓበሬታ፣ ኣብዚ ዓመት እዚ ምስ ህዝብን ምምሕዳርን ብምውህሃድ ኣርባዕተ ሓደስቲ ክፍልታት ንመጸበዪ ነፍሰ ጾራትን ሓራሳትን ከም ዝተሃንጸ ብምጥቃስ፣ ኣብ ዝሓለፉ ሽዱሽተ ኣዋርሕ 182 ነፍሰ ጾራት ኣብታ ትካል ብሓገዝ ሰብ ሞያ ከም እተገላገላ፣ ኣብ ገዛ እትሓርስ ኣደ ድማ ከም ዘየላ ኣብሪሆም። ዝኾነት ኣደ ኣብ ገዛ ትሓርስ የላን። ስለዚ ምስ ካልኦት ናይዘን ከባቢ ባዶብን ናይ ሸላብን ኣቢልካ ኣብዚ ግዜ እዚ ሚእታዊት እንተ ኣቢልና 125 ሚእታዊት ኣቢልና ኣለና። ምኽንያቱ 25 ናይ ከባቢ ምኽንያቱ ናይ ክልተ ባዶብን ናይ ሸላብን ናባና ስለ ዝሓርሳ ናትና ግን 100 ሚእታዊት ሕርሲ ኣቢልና ኣለና። ካብ ምስ ናይ ዝሓለፈ ዓመት ወርሒ 8 በፂሕናዮ ዝነበርና ኣብዚ ዓመት እዚ ኣብ ወርሒ 6 ከለና ኣብታ ናይ ድሕሪ ክልተ ወርሒ ክንበፅሖ ዝግበኣና በፂሕናዮ ኣለና። እዚ ናይ ምንታይ እንተቢልና ተጠጢሐ ዘሎ ምኽንያቱ ሲ መፀበይ ሓራሳት ተዳልዩለን፣ ሰርቪስ ተዋሂብወን፣ ንሱ ጥራይ እውን ዘይኮነ ኣብ ናይ ታሽም ኣባላት እውን እንተኢልና ካብ ናይ ዝሓለፈ ዓመት ሰለስተ ኣባላት ዝነበርና ኣብዚ ሰዓት እዚ ስጋብ ሽዱሽተ ኣባላት በፂሕና ኣለና። ሳላ እቲ ብቐጻሊ ዝካየድ ጎስጓሳትን ኣስተምህሮታትን ልዑል ንቕሓት ስለ ዝተጠርየ፣ ተርእዮ ሕማማት ብሓፈሻ፣ ተመሓላለፍቲ ድማ ብፍላይ ኣብ ዝተሓተ ደረጃ ወሪዱ ምህላው እውን ገሊጾም። ንሸፈነ ክታበት ኣብ ህጻናት ብዝምልከት ድማ ነርስ መንሱር ልዕሊ 85 ሚእታዊት በጺሑ ከም ዘሎ፣ ብዝካየድ መደባት ከባብያዊ ጽሬት ድማ ዛጊት ተርእዮ ሕማም ዓሶ ከም ዘየለ ኣነጺሮም። ኮም ዝመርሖ ሓበራዊ ጽሬት እውን ልክዕ ጎኒ ጎኑ ካብዚ ናይዚ ንብሎ ዝጸናሕና ንጥፈታት ጽቡቕ እዩ ዝሰላሰል ዘሎ። ብፍላይ ሕጂ ካብዚ ዓመት 2020 በቲ ምዕቡል ወይ ከዓ ብላዕሊ ዝተሸፈነ ሽቓቓት ክህሉ ኣለዎ ስለ ዝተባህለ፣ ዳርጋ ኣብዚ ዝሓለፈ ዕለት 25 ወርሒ 6 እውን ዜርና ተንቀሳቒስና ነርና። ዳርጋ 85 ሚእታዊት በጺሕና ኣለና። ጸሓያዊ ጸዓት ዘለዋ መደበር ጥዕና ሓሽሻይ ንምምሕዳራት ከባቢ ሓሽሻይ፣ ባዶብን ሸላብን ኣገልግሎት ስለ ትህብ፣ ምስ ብዝሒ ተገልገልቲ ክትሰፍሕን ምስራሕ ቀጽሪ ዘጠቓልል መሰረታዊ ጽገናታት ክግበረላን ተጠቀምቲ የዘኻኽሩ። ነበርቲ ባዳ ንኡስ ዞባ ገልዓሎ ዘሰላስልዎ ንጥፈታት ሕርሻዊ ልምዓት ኣድማዕነት ንኽህልዎ ኣብ ምዕቃብ ማይን ሓመድን ኣበርቲዖም ይሰርሑ ኣለዉ። እቶም ሓረስቶት ኣብ ዝሃብዎ ሓበሬታ፣ ካብ በረኽቲ ጎቦታት ዝወርድ ውሕጅ ኣብ ሕርሻ ክጥቀምሉ ዕቱብ ጻዕርታት የካይዱ ከም ዘለዉ፣ እንተኾነ ግን ምስ ምሕያል ክራማት ዓግማቶም ይስበርን መሬቶም ይብሕጎግን ስለ ዘሎ ናይ ማሽነሪ ደገፍ ክግበረሎም ተማሕጺኖም። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ብሰንኪ ምስባር ዓግም ዝሰፍሐ መሬት ከምቲ ዝድለ ከም ዘይሰተየ ብምጥቃስ፣ ሓረስቶት ብዓቕሞም ዘካይድዎ ጻዕሪ ግዝያዊ እምበር ዘላቒ ፍታሕ ዘምጽእ ስለ ዘይኮነ ናይ ማሽነሪ ሓገዝ ከም ዘድልዮም ገሊጹ። ምምሕዳር ከባቢ ባዳ ንኡስ ዞባ ገልዓሎ ብክራማት ከበሳን ባሕርን ዝሕረስ ኣስታት 6,000 ሄክታር መሬት ከም ዘሎ ሰነዳት ምምሕዳር እቲ ንኡስ ዞባ የነጽር። ኣብ ውሽጥን ወጻእን ዝነብሩ ሃገራውያን መኸተ ኮቪድ-19 ንምስሳንን ዕጥቂ ሚኒስትሪ ጥዕና ንምድልዳልን ገንዘባዊ ወፈያታት ገይሮም። ንዝተወሃሃደ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ሪያድን ከባቢኣን ስዑድ ዓረብ ዝቕመጡ ኤርትራውያን ወፈያታቶም ብምቕጻል ኣብ ወርሒ ሰነ ጥራይ 85,216 ሪያል ኣበርኪቶም። በዚ ድማ ንመኸተ ኮሮና ቫይረስ ዝገበርዎ ጠቕላላ ወፈያ 731,000 ሪያል ከም ዝበጽሐ ካብ ኤምባሲ ኤርትራ ዝበጽሓና ሓበሬታ ኣነጺሩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ሰራሕተኛታት ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ 14,355 ናቕፋ፣ ማሕበር ምትሕግጋዝ ቁስቋም ማርያም ኣምሁር ተቐማጦ ኣስመራ 5,000 ናቕፋ፣ ማሕበር ምትሕግጋዝ ተወላዶ ኩዶ ፈላሲ ተቐማጦ ኣስመራ 3,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ዓዛርና ተቐማጦ ኣስመራ 3,000 ናቕፋ፣ ማሕበር ምትሕግጋዝ መድህኔ ዓለም ዓበይቲ ገዛ ባንዳ 2,000 ናቕፋ፣ ማሕበር ጋብር መንፈስ ቅዱስ ዓዲ ጋውል ንኡስ ዞባ መንደፈራ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ዓዲ ቁንጺ በሪኽ ተቐማጦ ኣስመራ 2,000 ናቕፋ፣ ኣባላት ማሕበር ኣስተርእዮ ማርያም ዓዲ ንፋስ ንኡስ ዞባ ማይ ዕዳጋ ተቐማጦ ኣስመራ ድማ 2,000 ናቕፋ ወፍዮም። ብተመሳሳሊ፣ ማሕበር ምትሕግጋዝ ኪዳነ ምህረት ተወላዶ ደቂ ጴጥሮስ 2,000 ናቕፋ፣ ማሕበር ቅዱስ ሚካኤል ዓዲ ጎልጎል ተቐማጦ ኣስመራ 2,000 ናቕፋ፣ ማሕበር መድህኔ ዓለም ዝባነ ኣንገብ ተቐማጦ ኣስመራ 1,500 ናቕፋ፣ ፍሮዊኒ ሱፐርማርኬት ማይ ተመናይ ድማ 1,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብኻልእ ወገን ድማ ኣብ ኣውስትራልያ ማሕበረኮም ኤርትራውያን ነበርቲ ከተማ ፐርዝ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዝገበርዎ ናይ ዝኽሪ መደብ 4,740 ዶላር ኣውስትራልያ ንምስሳን ማዕከን ሕድሪ ሰማእታት ኣበርኪታ። ኣብ ጀርመን ዝነጥፋ ሃገራውያን ውዳቤታት ብወገነን ንተመሳሳሊ ዕላማ ብዝወሰድኦ ተበግሶታት፣ ሃገራዊ ሽማግለ በርሊን 1550 ዩሮ፣ ሃገራዊ ሽማግለ ከተማ ሙንሸንን ከባቢኣን 900 ዩሮ፣ ሃገራዊ ሽማግለ ማንሃይም 2825 ዩሮ፣ ሃገራዊ ሽማግለ ከተማ ከለንን ከባቢኣን 2720 ዩሮ፣ ሃገራዊ ሽማግለ ከተማ ዱዘልዶርፍን ከባቢኣን 2000 ዩሮ፣ ሃገራዊ ሽማግለ ከተማ ቩፖርታልን ከባቢኣን 1500 ዩሮ፣ ማሕበረኮም ሮትሊንገን 250 ዩሮ፣ ሃገራዊ ሽማግለ ፍራንክፈርት 1500 ዩሮ፣ ሃማደኤ ንኡስ ጨንፈር ፍራንክፈርት 300 ዩሮ፣ ሃገራዊ ሽማግለ ከተማ ቤልፊልድ ድማ 460 ዩሮ ከዋጽኡ እንከለዉ፣ ሓላፍነት ምእላይ ስድራ ስዉኣት እውን ከም ዝወሰዱ ሃገራዊ ሽማግለ ጀርመን ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ኣብ ኢጣልያ እውን ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ከተማታት ሮማን ሚላኖን ብጠቕላላ 10,500 ዩሮ ንምስሳን ማዕከን ሕድሪ ሰማእታት ወፍዮም። ዘብቲ ዜና ውሽጢ ሃገር ክትከታተሉ ጸኒሕኩም፣ ዜና ወጻኢ ክስዕበልኩም እዩ። ሰሜን ኮርያ ምስ ኣሜሪካ ሓድሽ ዲፕሎማስያዊ ርክብ ክተካይድ መደብ ከም ዘይብላ ኣፍሊጣ። እታ ሃገር ነዚ ዝገለጸት፣ ፕረዚደንት ደቡብ ኮርያ ሙን ጃይ ኢን፣ ኣሜሪካን ሰሜን ኮርያን ነቲ ተቋሪጹ ዘሎ ርክባተን ዳግማይ ክጅምርኦ ኣብ ሳልስቲ እዚ ድሕሪ ምጽውዑ እዩ። ኣሜሪካ ነቲ ዲፕሎማስያዊ ዝርርብ ከም ፖለቲካዊ መሳርሒ እምበር፣ ቅልውላው ሓውሲ ደሴት ኮርያ ንምህዳእ ከም ዘይትጥቀመሉ ዝወቐሰት ሰሜን ኮርያ፣ ደጊማ ኣብቲ ዘተ ክትጽመድ ከም ዘይትደሊ ኣረዲኣ። ፕረዚደንት ዶናልድ ትራምፕ ነቲ ርክብ ዳግም ንምብርባር ኣቐዲሙ ዝኣተዎ መብጽዓ ከም ዘየተግበረ እያ ሰሜን ኮርያ ክትወቅስ ጸኒሓ። ፍሉይ ልኡኽ ኣሜሪካ ኣብ ጉዳይ ሓውሲ ደሴት ኮርያ ስቴፈን በይጉን ብዛዕባ እቲ ጉዳይ ንምዝርራብ ኣብ ቀረባ መጻኢ ናብ ደቡብ ኮርያ ከቕንዕ መደብ ከም ዘሎ ማዕከናት ዜና ኣቃሊሐን። ኣብ 2018 ኣብ ሲንጋፖር ፈላሚ ርክብ ዘካየዱ መራሕቲ ኣሜሪካን ሰሜን ኮርያን ኣብ ወርሒ ለካቲት 2019 እውን ኣብ ቪየትናማዊት ከተማ ሃኖይ ተመሳሳሊ ርክብ ከም ዘካየዱ ጸብጻባት ይጠቕሱ። ይኹን እምበር እቲ ርክብ ቅልውላው ሓውሲ ደሴት ኮርያ ኣብ ምህዳእ ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይሕብሩ። መንግስቲ ሰኔጋል ገያሾ ኣባል ሃገራት ኤውሮጳዊ ሕብረት ናብ መሬቱ ከይኣትዉ ከልኪሉ። እቲ መንግስቲ ነዚ ስጉምቲ እዚ ዝወሰደ ሃገሩ ኣብተን ናብ ኤውሮጳዊ ሕብረት ንምእታው ዝተፈቕደለን ሃገራት ከም ዘይኮነት ድሕሪ ምቅልሑ እዩ። ሰኔጋል ብሰንኪ ለበዳ ኮሮና ቫይረስ ዓጽያቶ ንዝጸንሐት ክሊ ኣየራ ካብ ዕለት 15 ሓምለ ንኣህጉራዊ በረራታት ክፉት ከም እትገብሮ ኣፍሊጣ ኣላ። ኤውሮጳዊ ሕብረት ብሰንኪ እቲ ለበዳ ንኣስታት ሰለስተ ኣዋርሕ ዓጽይዎ ንዝጸንሐ ዶባቱ ነቲ ለበዳ ብተዛማዲ ከም እተቖጻጸርኦ ዝጠቐሰን 15 ሃገራት ከም ዝኸፈቶ ዝፍለጥ እዩ። ሩዋንዳ፣ ኣልጀርያ፣ ሞሮኮን ቱኒዝያን ካብተን ዜጋታተን ናብ ሃገራት ሕብረት ኤውሮጳ ክኣትዉ ዝተፈቕደለን ሃገራት ኣፍሪቃ እየን። በንጻሩ ኣሜሪካ፣ ሩስያ፣ ቱርክን ብራዚልን ካብተን ናብ ሃገራት ኤውሮጳዊ ሕብረት ክኣትዋ ዘይተፈቕደለን ሃገራት እየን። እዚ ከምዚ ኢሉ እንከሎ፣ ካብተን ዜጋታተን ናብ ሃገራት ኤውሮጳዊ ሕብረት ክኣትዉ ዘይተፈቕደለን ሃገራት ዝኾነት ጋቦን፣ ዜጋታት ኣባል ሃገራት ናይቲ ሕብረት ናብ መሬታ ከይኣትዉ ከልኪላ ከም ዘላ ተገሊጹ። ዒራቕ ምስ ቱርኪ ዝጸንሓ ንግዳዊ ሽርክነት ክትበትኮ ከም እትኽእል ኣጠንቂቓ። እታ ሃገር ነዚ መጠንቀቕታ እዚ ዝሃበት፣ ሰራዊት ቱርኪ ኣብ ሰሜናዊ ሸነኽ ዒራቕ ዓስኪሮም ኣብ ልዕሊ ዘለዉ ዕጡቓት ሰልፊ ሰራሕተኛታት ኩርዲስታን ዘካይዶ ስርሒታት ከም ዘሐይሎ ድሕሪ ምግላጹ እዩ። እቲ ወተሃደራዊ ስርሒት ንልኡላውነት ሃገሩ ዝጥሕስ ምዃኑ ዝሓበረ መንግስቲ ዒራቕ፣ ብዘይ ቅድመ ኩነት ክቋረጽ ጸዊዑ ኣሎ። ኣብ መንጎ ቱርክን ዒራቕን ዓመታዊ ናይ ልዕሊ 16 ቢልዮን ዶላር ንግዳዊ ምልውዋጥ ከም ዝካየድ ዝሕብሩ ጸብጻባት፣ ብሰንኪ እቲ ቱርኪ ተካይዶ ዘላ ወተሃደራዊ ስርሒታት ብኣሉታ ክጽሎ ከም ዝኽእል ክእምቱ ጸኒሖም እዮም። ቱርኪ ካብ ዝሓለፈ ወርሒ ሰነ ጀሚራ ኣብ ልዕሊ እቶም ከም ሽበራውያን እትገልጾም ዕጡቓት ናይ መሬትን ኣየርን መጥቃዕትታት ከም ዘሐየለቶ ይሕበር። ነቲ ወተሃደራዊ ወጥሪ ንምህዳእ ኣብ 2015 ኣብ መንጎ ሰራዊት ቱርክን እቶም ዕጡቓትን ተኹሲ ናይ ምቁራጽ ስምምዕ እኳ እንተተፈረመ፣ ነዊሕ ከይጸንሐ ከም እተጣዕሰ ይዝከር። ኣብ መንጎ ክልቲኦም ወገናት ንልዕሊ 30 ዓመታት ብዝቐጸለ ግጭት ልዕሊ 40,000 ሰባት ከም እተቐትሉ ጸብጻባት ይገልጹ። ኣብዚ ሳልስቲ እዚ ኣብ ማሊ ብዝተኻየደን ዓሌታዊ መልክዕ ዝነበሮን መጥቃዕቲ ብውሕዱ 30 ሰላማውያን ሰባት ከም እተቐትሉ ንመግለጺ ሰብ መዚ ጸጥታ ብምጥቃስ ማዕከናት ዜና ብ3 ሓምለ ኣጋዊሐን። እቲ ኣብ ዞባ ሞፕቲ ኣብ ልዕሊ ዝርከባ ዓድታት ቀቢላ ዶጎን ዝተፈጸመ መጥቃዕቲ ብሞተር ብሽክለታ ብዝጓዓዙ ዕጡቓት ከም እተፈጸመ ዝሓበሩ ናይ ዓይኒ መሰኻክር፣ ሓያሎ ካልኦት ከም ዝቖሰሉን ኣባይቲ ከም እተቓጸለን ሓቢሮም። እቲ መጥቃዕቲ መልሰ ግብሪ ናይቲ ኣብ ዝሓለፈ ወርሒ ኣባላት ቀቢላ ዶጎን ምዃኖም ዝተገልጹ ዕጡቓት ኣብ ልዕሊ ዓድታት ቀቢላ ፑላኒ ዝፈጸምዎን ዓሰርተታት ሰላማውያን ሰባት ዝቐዘፈን መጥቃዕቲ ክኸውን ከም ዝኽእል ይግለጽ ኣሎ። ድሕሪ እቲ መጥቃዕቲ ጸጥታ ንምውሓስን ገበነኛታት ንምህዳንን ናብቲ ከባቢ ኣብ ልዕሊ ዝተዋፈረ ቃፍላይ ሰራዊት መንግስቲ ብዝተፈጸመ ናይ ድብያ መጥቃዕቲ ብውሕዱ ትሽዓተ ኣባላት ሰራዊት ከም እተቐትሉ ተሓቢሩ። ዛጊት ናይዚ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ኣብታ ሃገር ንዝካየድ ዓሌታዊ ፍልልይ ዝጠንቁ መጥቃዕትታት መሊሱ ከየዕርጎ ከም ዘስግእ ይግለጽ ኣሎ። ኣብ ማሊ ዝካየድ ሽበራዊ መጥቃዕትታት ካብ 2016 ንደሓር ብሓሙሽተ ዕጽፊ ዛይዱ ከም ዘሎ ዝሕብሩ ጸብጻባት፣ ኣብ 2019 ጥራይ ህይወት ልዕሊ 4,000 ሰባት ከም እተቐዝፈ የነጽሩ። ኣሜሪካን ቻይናን ኣብ ስትራቴጂያዊ ማያት ባሕሪ ደቡባዊ ቻይና ብዝተኸስተ ተኹታኹን ንሰላም ዝዘርግን ክብላ ዝገለጽኦ ስጉምቲ ንሓድሕደን ይወቓቐሳ ኣለዋ። ክልቲኤን ሃገራት ነዚ ክሲ እዚ ዘቕርባ ዘለዋ፣ ቻይና ኣብቲ ሰፊሕ ክፋሉ ልኡላዊ እጀታኣ ምዃኑ እትገልጾ ባሕሪ ደቡባዊ ቻይና ወተሃደራዊ ልምምድ ኣብ እተካይደሉ ዘላ እዋን፣ ኣሜሪካ ነፈርቲ ናይ ምስካም ዓቕሚ ዘለወን ክልተ ዓርሞሸሽ መራኽብ ኲናት ናብቲ ስትራቴጂያዊ ማያት ድሕሪ ምውፋራ እዩ። ቻይና ካብ 1 ሓምለ ኣትሒዙ ንሓሙሽተ መዓልታት ዝቕጽል ብቐጥታዊ ተኹሲ ዝተሰነየ ወተሃደራዊ ልምምድ ኣብ ወሰናስንተን ዋንነታ ምዃነን እትገልጸን ደሴታት ከም እተካይድ ኣብ ዝሓለፈ ሰሙን ምሕባራ ጸብጻባት የነጽሩ። መንግስቲ ኣሜሪካ ኣብ ዝሓለፈ ሰሙን ኣብ ዘውጽኦ መግለጺ፣ ወተሃደራዊ ልምምድ ቻይና ኣብ ባሕሪ ደቡባዊ ቻይና ተኹታኹን ንሰላምን ምርግጋእን እቲ ዞባ ዝዘርግን ክብል እዩ ኮኒንዎ። መንግስቲ ቻይና በንጻሩ ነቲ ብኣሜሪካ ዝቐረበ ኩነኔ ብምንጻግ፣ ኣሜሪካ ቀንዲ ተሓታቲት ናይቲ ዓሪጉ ዘሎ ምትፍናን ምዃና እዩ ገሊጹ። ፔንታጎን ኣብ ዘውጽኦ መግለጺ፣ ኣብ ምዕራባዊ ሸነኽ ሰላማዊ ውቅያኖስ ብሓፈሻ፣ ባሕሪ ደቡብ ቻይና ድማ ብፍላይ ዝካየድ ምንቅስቓስ መራኽብ ኲናት ኣሜሪካ ሓድሽ ከም ዘይኮነ ብምጥቃስ፣ እቲ ኣብዚ እዋን ኣብቲ ከባቢ ዝካየድ ዘሎ ልምምድ ነቲ ቻይና እተካይዶ ዘላ ልምምድ ንምጽራር ዝዓለመ ከም ዘይኮነ እዩ ሓቢሩ። ብባሕሪ ደቡባዊ ቻይና ዓመታዊ ልዕሊ 3 ትሪልዮን ዶላር ዝግመት ንግዳዊ ምንቅስቓስ ከም ዝካየድ፣ ኣብ ርእሲኡ ድማ እቲ ማያዊ ኣካል ብዕቑር ባህርያዊ ጸጋታት ሃብታም ምዃኑ ጸብጻባት ይገልጹ። ቻይና ልዕሊ 90 ሚእታዊት ካብቲ ንልዕሊ 1,500 ኪሎ ሜተር ዝዝርጋሕ ባሕሪ ደቡባዊ ቻይና ልኡላዊ ግዝኣታ ምዃኑ እኳ ትሕብር እንተኾነት፣ ምስቲ ማያዊ ኣካል ዝዳወባ ብሩነይ፣ ፊሊፒንስ፣ ቪየትናምን ማሌዥያን እውን እጀታ ከም ዘለወን እየን ዝምጉታ። ኣብ ሳልስቲ እዚ ኣብ ማያት ናይጀርያ ኣብ ልዕሊ ናይ ጽዕነት መርከብ ብዝተኻየደ ቅርሰና ትሽዓተ ናይጀርያውያን ከም እተጨውዩ ማዕከናት ዜና ገሊጸን። እቲ ስጉምቲ ብመን ከም እተወስደ እኳ እንተዘይተነጸረ፣ ኣብ ዞባ ምዕራብ ኣፍሪቃ ዝንቀሳቐሱ ሽበራውያን ፈጺሞሞ ክኾኑ ከም ዝኽእሉ ግምታት ኣሎ። እቶም ጨወይቲ ነቶም ግዳያት ናጻ ንምልቃቕ ገዚፍ መጠን ገንዘብ ክሓቱ ከም ዝኽእሉ ግምታት ኣሎ። ኣብ ማያት ዞባ ምዕራብ ኣፍሪቃ ብዝካየድ ተደጋጋሚ ቅርሰና ኣብ ህይወት ሰብ ጉድኣት ከም ዝወርድ ዝጠቕሱ ጸብጻባት ጸጥታ እቲ ከባቢ እውን ከም ዘንቆልቆለ የረድኡ። ቀርሰና ባሕሪ ሓደ ካብ ቀንዲ ጸጥታዊ ስግኣት ናይቲ ብባሕሪ ዝካየድ ንግዳዊ ንጥፈታት ኮይኑ ከም ዘሎ ይጥቀስ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ኣብዚ ተፈጺሙ ኣሎ። ብምክትታልኩም ነመስግን። ብሩኽ ለይቲ።